ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 27 ሚያዝያ 2020 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ኤርትራ ኣብ ቀርኒ ኣፍሪቃ ዝወሓደ ብዝሒ ብኮሮና ቫይረስ ዝተለኽፉ ሰባት መዝጊባ። ብኣንጻርዚ ጅቡቲ በቲ ቫይረስ ዝተለኽፉ ሰባት ልዕሊ 1000 በጺሑ። እስራኤል ካብ ኤርትራውያን ብግዴታ ክቑረጽ ዝጸንሐ 20 ሚእታዊት ካብ ኣታዊታቶም ክምለሰሎም ላዕለዋይ ቤት ፍርዲ ወሲኑ። ኣብ ሱዳን ኣብ ልዕሊ ኣሜሪካዊ ዲፕሎማሰኛ ፈተነ ቅትለት ከም ዝተኻየደ ተሓቢሩ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ኤርትራ ኣብ ቀርኒ ኣፍሪቃ እታ ዝወሓደ ብዝሒ ብኮሮና ቫይረስ ዝተለኽፉ ሰባት ዘመዝገበት ሃገር እያ። እታ ሃገር ዕለታዊ ብእትህቦ ዘላ ጸብጻብ መሰረት፣ ክሳብ እዛ ስቱድዮ ዝኣተናላ ዕለት በቲ ቫይረስ ዝተለኽፉ 39 ሰባት ክትምዝግብ ከላ፣ ኣብ ሆስፒታል ተዓቒቦም ዝጸንሑ 13 ሰባት ድማ ሓውዮም ናብ ገዝኦም ከም ዝተፋነዉ እያ ትጠቅስ። ልዕሊ 5 ሚልዮን ዝግመት ብዝሒ ህዝቢ ኣብ ዘለዋ ኤርትራ፣ መዓልታዊ ክንደይ ሰባት መርመራ ይካየደሎም ግና ዝፍለጥ ነገር የለን። ብኣንጻርዚ፣ ኣብ ጅቡቲ ብኮሮና ቫይረስ ዝተለኽፉ ሰባት ልዕሊ 1000 ከም ዝበጽሑ ሰበ ስልጣን ጥዕና እታ ሃገር ኣፍሊጦም። ዛጊት ናይ ክልተ ሰባት ሞት መዝጊባ ዘላ ንእሽቶ ሃገር ጅቡቲ፣ ካብቲ ሕማም ሙሉእ ብሙሉእ ዝሓወዩ ድማ 373 ምዃኖም እያ ትገልጽ። ኣስታት 1 ሚልዮን ጥራይ ዝግመት ብዝሒ ህዝቢ ዘለዋ ንእሽቶ ሃገር ጅቡቲ፣ ዝያዳተን ብዝሒ ህዝቢ ዘለወንን ሰፋሕትን ጎረባብቲ ሃገራት ብኮሮና ቫይረስ ዝተለኽፉ ሰባት ምምዝጋባ፣ ጠንቅቲ እታ ሃገር እትኽተሎ ዘላ ኣካይዳ ምዃኑ ዝገልጹ ወገናት ኣለዉ። ካልኦት ድማ እታ ሃገር ዝያዳተን ካልኦት ጎረባብቲ ሃገራት መርመራ ክትገብር ብምኽኣላያ ብዝሒ በቲ ቫይረስ ዝተለኽፉ ሰባት ረኺባ ዘላ ዝብል ምጉት የቕርቡ። ኣብ ጅቡቲ ለበዳ ኮሮና ቫይረስ ንምግታእ ውልቃዊ ጥንቃቐታት ክግበር ምኽርታት ይልገስ እኳ እንተኾነ፣ ህዝቢ ኣብ ኣባይቱ ክዕጾ ይኹን ምፍንታት ከዘውትር ዘገድድ ኣዋጅ ኣብ ግብሪ የውዕሎ ከም ዘየሎ እዩ ዝሕበር። ጎረቤት ጅቡቲ ዝኾነት ኢትዮጵያ፣ ካብታ ሃገር ዝምለሱ ዘለዉ ዜጋታታ ለበዳ ኮሮና ቫይረስ ከየላብዑ ስግኣታ ብወግዒ ገሊጻ ኣላ። ሓንቲ ሃገር ብዝሒ ብኮሮና ቫይረስ ዝተለኽፉ ሰባት ብልክዕ ክትፈልጥ እንተኾይና፣ ነባሪ እታ ሃገር ዝኾነ ነፍሲ ወከፍ ሰብ መርመራ ምስ ዝግበረሉ ጥራይ ምዃኑ እዮም ክኢላታት እዚ ዓውዲ ዘረጋግጹ። መንግስቲ እስራኤል ካብ ኤርትራውያን ብግዴታ ክቖርጾ ዝጸንሐ 20 ሚእታዊት ካብ ኣታዊታቶም ኣብ ውሽጢ 30 መዓልታት ክምለሰሎም ላዕለዋይ ቤት ፍርዲ እታ ሃገር ምውሳኑ መርበባት ዜና እታ ሃገር ኣቃሊሐን። መንግስቲ እስራኤል ነቶም ሓተትቲ ዑቕባ ኣብ እዋን ሓደጋ ውሕስነት ዝኾኖም ገንዘብ ክህልዎም ብዝብል ጉልባብ 20 ሚእታዊት ካብ ኣታዊታት ብግዴታ ተቖሪጹ ክቕመጥን ካብታ ሃገር ጠቕሊሎም ጥራይ ክወጹ ምስ ዝውስኑ ከም ዝምለሰሎም እዩ ክገልጽ ጸኒሑ። ሓተትቲ ዑቕባን ተጣበቕቲ መሰላትን ነቲ ካብ ጉንበት 2017 ኣትሒዙ ኣብ ግብሪ ዝጸንሐ ውሳኔ መንግስቲ ብምቅዋም ኣብ ቤት ፍርዲ ክከራኸሩ እዮም ጸኒሖም። ላዕለዋይ ቤት ፍርዲ ድማ ሎሚ ኣብ ዝሃቦ ብይን፣ ኣብዚ 2 ዓመታት ብግዴታ ዝተወስደ ውሉል ገንዘብ ናይዞም ኣስታት 30,000 ዝግመቱ ዜጋታት ኤርትራን ሱዳንን ኣብዘን ዝቕጽላ 30 መዓልታት ክምለሰሎም ወሲኑ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር እስራኤል ቢንያሚን ናታንያሁ ንዝወጠኖ ናይ ልፍንቲ መንግስቲ ንምቅዋም ኣሽሓት እስራኤላውያን ሰላማዊ ሰልፊ ኣካይዶም። ብሰንኪ ለበዳ ኮሮና ቫይረስ ህዝቢ ከይተኣኻኸብን ምፍንታት ከተግብርን ኣብ ዝንገረሉ ዘሎ እዋን እዮም እስራኤላውያን ኣንጻርቲ ንዲሞክራሲ እታ ሃገር ኣብ ሓደጋ ዘእቱ እዩ ዝበልዎ ውጥን ምቋም ናይ ልፍንቲ መንግስቲ ንምቅዋም ብ25 ሚያዝያ ኣብ ከተማ ቴል ኣቪቭ ኣብ ዝርከብ ሜዳ ራቢን ተኣኻኺቦም። ኣብ ሱዳን ከተማ ካርቱም ኣብ ልዕሊ ሓደ ኣሜሪካዊ ዲፕሎማሰኛ ፈተነ ቅትለት ከም ዝተኻየደ ወግዓዊ ኣገልግሎት ዜና ቱርኪ ኣናዶሉ ሓቢሩ። እቲ ፈተነ ቅትለት ብ23 ሚያዝያ ከም ዝተኻየደ ዝሓበረ እቲ ኣገልግሎት ዜና፣ ስምን ምሉእ ማዕረግን ናይቲ ፈተነ ቅትለት ዝተኻየደሉ ኣሜሪካዊ ዲፕሎማሰኛ ኣየነጸረን። መንነቱ ዘይተነጸረ ዕጡቕ ኣብ ካርቱም ብመኪና ኣብ ልዕሊ ዝጓዓዝ ዝነበረ ኣሜሪካዊ ዲፕሎማሰኛ ሃንደበታዊ ተኹሲ እኳ እንተኸፈተ፣ እቲ ኣሜሪካዊ ንስክላ ከም ዝደሓነ እዩ ተገሊጹ። ኤምባሲ ኣሜሪካ ካብ ካርቱም ይኹን መንግስቲ ሱዳን ብዛዕባ እዚ ተኻይዱ ዝተባህለ ፈተነ ቅትለት ዝኾነ ሓበሬታ ኣይሃቡን። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ናብ ዝቕጽል መደብና የሰጋግረኩም። ሰናይ ምክትታል። ሬድዮ ኤረና። ጨና ኣዳም ኣብ ራድዮ ኤረና። ተኸታተልትና ከመይ ቀኒኹም? ናይ ሎሚ ትሕዝቶ መደብ ጨና ኣዳም እንሆ። ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማን እየ። ሰናይ ምክትታል። ሰላም፣ ከመይ ሓዲርኩም? ተሲእኩም ዶ? ኣብዚ ዝካየድ ዘሎ ሰላማዊ ሰልፊ ንምስታፍ ከተማ መጺአ ኣለኹ። ክንራኸብ ንኽእል? ብንግህኡ ካብ ፊሊፕ ምስ ተቐበልኩ፣ ኣብዚ እዋን እዚ፣ ኣብ እዋን ኮሮና፣ ናይ ምንታይ ሰላማዊ ሰልፊ ክኸውን ይኽእል? ንምርኻብ ከ ደኣ ከመይ ኣቢልካ እዩ ክከኣል? ክልኩል ዘይኮነን? ዝብሉ ሕቶታት ተመላለሱኒ። ኣብ ገዛ ንሓድሕድና ክንዘራረበሎም ድሕሪ ምጽናሕ ድማ ክንጽሕፈሉ ወሰንና እሞ ኣነ ቴሌፎነይ ኣልዒለ፣ "ፊሊፕ፣ ከመይ ሓዲርካ? ናይ ምንታይ ሰላማዊ ሰልፊ?" "ናይዚ ኣብ ልዕሌና ዝገበርዎ ዘይሕጋዊ ምዕጻው፣ ከምኡውን ምስ ሰባት ከይትራኸብ ዝኽልክል ሕጊ።" "ዋእ፣ እዚ ደኣ ዘይሕጋዊ ድዩ? ድሓር ከኣ ከምኡ እንተዘይተገይሩ እኮ ኩሉ ሰብ ክልከፍ እዩ።" "ኣይተረድኣናን።" "ኖ፣ ዝገበርዎ ፍጹም ንመሰረታዊ ቅዋም መሰል ወዲ ሰብ ዝግህስ እዩ። ከምዚ ገይሮም ክልክቱና ፍጹም ቅዋም ኣየፍቅደሎምን እዩ።" መለሰለይ። እናገረመኒ፣ "ለበዳ እኮ እዩ ኣጋጢሙ" ምጽሓፍ ጀመርኩ። ቀጺለ፣ "ነዚ ነገር ክቆጻጸርዎ ካብዛ ዝገብርዋ ዘለዉ ንላዕሊ ከመይ ክገብሩ ነይርዎም ኢኻ ትብለኒ ዘለኻ? ድሓር ከኣ ንረብሓ እቲ ሓፋሽ እዩ እኮ።" መልሱ ብውጥምና ተጸበኹ። ወላ ደኣ ንጥንቃቐ ዝተሓስበ ይኹን እምበር፣ ከምዚ ዓይነት ፍጹም ሓይሊ ኣብ ልዕሊ ውልቀ ሰብ ወይ ማሕበረሰብ ክህልዎም ኣንጻር ቅዋም እዩ። መሰል ምእታውን ምውጻእን ማለት መሰል ምንቅስቓስ፣ መሰል ምዝራብን ምሕሳብን፣ መሰል ምእካብን ናይ ውልቀ ሰብ ኣብ ትሕቲ ዝኾነ ይኹን እዋን ብዝኾነ ኣካል ከይጠሓስ ቅዋማዊ ቤት ፍርዲ ይከላኸለሉ እዩ ንሓደ ዜጋ። ሕጂ እውን ደጊመ፣ "ፊሊፕ፣ ፈጺሙ ኣይተረድኣንን ትደልዮ ዘለኻ። ከም ዝመስለኒ ንመራሕቲ ወይ ንመንግስታት ከምቲ ንዓና ንኹልና ሓደጋ ወይ ወደቓ ዝወደቐና ከምኡ እዩ ነይሩ ለበዳ ኮሮና ቫይረስ ንዕኦም እውን። ሕጂ ካብ ኣልማማ መልከፍትን ሞትን ከድሕኑና መንግስቲ ወይ መንግስታውያን ኣካላት ንዝወሰድዎ ስጉምቲ ዲኹም ሕጂ ትቃወሙ ዘለኹም ማለት? ወላ ኩልና ንለኸፍ፣ መሰልና ጥራይ ትተንክፉ የስምዓኒ ስለ ዘሎ ዘረባኻ እየ። ቅድሚ ቁሩብ እዋን መንግስታትን መራሕትን ንምክልኻል ኮሮና ቫይረስ ደንጉዮም ምምላሶም እዮም ክንቀፉ ጸኒሖም። ናይ ሎሚ ትብለኒ ዘለኻ ግን ምርዳእ ኣቢኒ ወላ ንዓይ።" ምልልስና ኣፍኩስ ንኸብሎ ነታ መልእኽቲ ናይ ፍሽኽታ ምልክት ገይረ ሰደድክዋ። ፊሊፕ ብቕልጡፍ ነታ ዋዛይ ዕሽሽ ዝበላ ክመስል፣ "መሰል ምንቅስቓስን ምእካብን ክኸልኡና ጥሕሰት ሕግን መሰረታዊ መሰልና እዩ። ካብኡ ዝገደደ ኸኣ ንሱ ጥራይ ገይሮም ስቕ ከይብሉ፣ ሰብኣዊ መሰሉ ተጠቒሙ ንዝተንቀሳቐሰን እተኣከበን ዝቐጽዕ ሕጊ ብዘይ ዝኾነ ይኹን ኣፍልጦ ቤት ፍርድን ዝርርብን ሃንደበት ምውጽኦም ፍጹም ተቓውሞ እዩ ክገጥሞም ዘለዎ። ከምዚ ዝዓይነቱ ኩነታት መዝሚዞም መራሕቲ ወይ መንግስቲ ኣብ ልዕሊ ሓፋሽ እንታይ ዓይነት ግህሰት ከጽድቕን ንቡር ክገብር ከም ዝኽእልን ዘርኣየና እዩ። ስለዚ ነቲ ዘይፍለጥ ጽባሕ ክንቃለሶ ኣለና። ሕጂ ሓንቲ ሕጊ ካብ ቅዋም ክትጠሓስ እንከላ ዕላማኣ ብዘየገድስ ኖ ኣይንቕበልን ክበሃል ኣለዎ። ሰብ ቅዋማዊ መሰለይ ኣብ ትሕቲ ዝኾነ ይኹን እዋን ክጠሓስ ኣየፍቅደልካን እየ ክብል ኣለዎ። መሰረታዊ መሰል ወዲ ሰብ ዝኾነ ይኹን ኩነት ኣመኽኒኻ ምጥሓሱ ግን ዋግኡ ቀሊል ከይመስለኪ ጽባሕ። ሕራይ እስከ፣ ስለዚ መንግስቲ ኣየናይ ምርጫ ወይ ሓሳብ ብምትግባር ንለበዳ ክምክት ወይ እውን ህዝቢ ክሕሉን ከጠንቅቕን ነይርዎ ኢኹም ትብሉ ዘለኹም? ዘጋጠመ ለበዳ ምሉእ ሓበሬታ ንህዝቢ ክህብ፣ ናይ ሕክምናን ካልእ ገንዘባዊ ቀረባት ከዳሉ፣ ክታበት ክእልሽ ዝብሉ ብዙሓት ዕማማት ኣለውዎ መንግስቲ። ንውልቀ ሰብ ካብ ገዛኻ ከይትወጽእ፣ ከይትሰርሕ፣ ከይትእከብ ኣይቦትኡን እዩ። ውሳነ ውልቀ ሰብ እዩ እዚ። ለበዳ ኣሎ ተባሂልካ ከይትወጽእን ነብስኻ ክትሕሉን ናትካ ስራሕ እዩ። ኣብ ውልቃዊ ውሳነኻን መደብካን ምትእትታው ኣየድልን። ሓደ ሰብ ድሕነቱ ናይ ምሕላው መሰል ኣለዎ። ፊሊፕ፣ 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 ሕጂ ተግፍሓን ዘይትኸውነን ትገብር ኣለኻ። ዝኾነ ሰብ ሓላፍነታዊ እዩ። ምጉሳይን ብሕጊ ምሓዝን ኣየድልዮን እዩ ናብ ትብል ትኸደካ ኣላ። ከምኡ ነይሩ እንተዝኸውን ካብ መሰረቱ ሕጊ ምሃለወን። ከምኡ ነይሩ እንተዝኸውን እዚ ትብሎ ዘለኻ ቅዋም እውን ኣይመድለየን። ሰብ ብሕልናን ብገዛእ ሓቁን ርድኢቱን ንቕኑዕ ነገር ይገብር ነይሩ ተዝኸውን። ከምኡ ነይሩ እንተዝኸውን እውን ኣብ ውሽጢ ሳምንታት፣ ወርሒ ብዘይመልእ ግዜ ካብ ርሑቕ ኤሽያ ክሳብ ካናዳ ኣይምተዘርግሐን ኮሮና ቫይረስ። ብዘይካዚ እውን ሕጊ ጥራይ ዝቕይዶ ሓደገኛን ኣገራምን ባህሪ ገለ ሰባት እውን ኣሎ። ትዝክሮ ዶ ሓንቲ ሰበይቲ ኣብቲ ፈለማ ለበዳ ናይ ኮሮና ቫይረስ ዘጋጠመሉ ኣብ ሕቡራት መንግስታት ኣሜሪካ ኣብ ሓደ ሱፐርማርኬት ኣትያ ንኹሉ መግብታትን ካልእን ብኣእዳዋ ከም ዝተንከፈት ንደስ ኣይበሎ? ከምኡ ብተደጋጋሚ ኣብ መግቢ ዝሽየጠሉ ቦታታትን ሱፐርማርኬታትን ኣትዮም ዝብላዕ ነገራት ዝኸፍቱ፣ ጥዒሞም ዝገድፉ፣ ልሒሶም ዘቐምጡ፣ ዘመዛዝን ኣእምሮ ኣለዎም ክትብሎም ዘሸግሩ ሰባት ከም ዘለዉ። ኣብ ፈለማ ግዜያት ለበዳ HIV ቫይረስ ብስሪንጋ ገይሮም ደም ብምውጋእ ንጹሃን ሰባት ዝልብዱ ምንባሮም ከ? መዓት ኣብነታት መምጻእኩልካ ሰብ ካብ ሕልንኡ ሕጊ ከም ዝገዝኦ። እቲ ሊስት ብዙሕ እዩ። ያ፣ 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 ተረዲኤኪ፣ ግን ንሕና ብዛዕባ እዚ ንዛረብ የለና። መሰረታዊ ቅዋማዊ መሰል ውልቀ ሰብ ክጠሓስ የብሉን ኣብ ትሕቲ ዝኾነ ይኹን እዋን። ሎሚ እዚ ሰላማዊ ሰልፊ ከይግበር ተኸልኪሉ እውን ነይሩ እኮ እዩ፣ ናይ ምእካብ መሰል ንምጉዕጻጽ። እንተኾነ ቅዋማዊ ቤት ፍርዲ ካብ ሓድሕዶም 2 ሜትሮ ብምፍንታትን ናይ ምእካብን ምቅዋምን መሰሎም ፍቑድ እዩ ኢሉ እዩ ረቲዑ፣ ማለት መልሲ ሂቡ። ክገርመኪ ኸኣ ብጣዕሚ ጽፉፍ ብዝኾነ መንገዲ እዩ ተኻይዱ። ጎኒ ጎኒ እውን ትዝክርዮ ትኾንኪ እቲ ሰሙናዊ ዓርቢ ኣብዚ ከተማ ዝካየድ ሰላማዊ ሰልፊ ብዛዕባ ክሊማዊ ለውጢ፣ እሱ እውን ሎሚ ተጀሚሩ ውዒሉ። ሽወደን ረኣዮም። ከማና ኣይተለበዱን ድዮም? ኣይፈርሑን ድዮም? ሽግር ኣይወረዶምን ድዩ? ግና ዝኾነ ይኹን ሰብ ነብሱ ናይ ምሕላው ሓላፍነት ኣለዎ። ስለዚ ቅዋማዊ መሰሉ ግሂስካ እሱር ክትገብሮ የብልካን። ካብዚ ዝዓቢ ግን እቲ ስክፍታ ሓንሳብ መሰልካ ኣሕሊፍካ ምስ ሃብካ ደጊምካ መሰልካ ንምሕታት ዓቕሚ ዘለካ ስለ ዘይገብር እዩ። ነዚኣ እዩ ሰብ ዝቃለሳ ዘሎ። ብዘይ ድምፁ ምርጫን ፍቓድ ሓፋሽን መሰረታዊ ቅዋማዊ መሰል ወዲ ሰብ ኣብ ዝጠዓሞ ዝጉዕፅፅ መንግስቲ ኸኣ፣ ሄይ፣ ብቐዳማይ ዝገበርካዮ ዝረሳዕናዮ ከይመስለካ። ቅድሚ ካልእ ምግባርና ንዓ ንተሓሳሰብ ክበሃል ኣለዎ። ሕጂ ሕራይ፣ ጽባሕ ግን ዘይሕራይ ክመጽእ ይኽእል እዩ። ኣነ ሎሚ ብቕንዕና ክነግረኪ ንቅዋማዊ መሰለይ እየ ዓንገረር ክብል ኣርፊደ። ወይ ሓይለ ቅዋም፣ በል እስከ ሕራይ። ናይ ሽወደን ከም ኣብነት ከተምጽኦ እኳ ይኸብድ እንድዩ፣ ማለት ገና እንታይ ዓይነት ሽግርን ሳዕቤንን ኣውፂኡ እዩ ክሓልፍ፣ ሽወደን እውን ብዝወሰደቶ ስጉምቲ ዕውቲ ኮይና ድያ ክትወፅእ ክንግምግም እቲ ግዜ ገና እንድዩ። እቲ ለበዳ ይቕፅል ስለ ዘሎ ብዛዕባኡ ክንዛረብ ኣይንኽእልን ኢና። ግን ሓይሊ ቅዋም ያ፣ ሓይሊ ቅዋም ያ፣ ርዳእኒ። ምጉትካ ብኻልእ ኩርናዕ እውን ዘርኢ እዩ። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ኢና ክንራኸብ። ክሳብ ሽዑ ሰሰናይ ንኹልና። ደሓን ቅንዩ። ሬድዮ ኤረና፣ ናጻ ድምጺ ኤርትራውያን። መልእኽታትኩም ናብ ሬድዮ ኤረና። ኣብዚ መደብ እዚ ካባኹም ካብ ሰማዕትና ንዝመጹ ርእይቶ፣ ነቐፌታ፣ መኣረምታን ካልእን ዝቐርበሉ መደብ እዩ። ቅድሚ ኩሉ ድሕነት ኣህዛብ ዓለምናን ህዝብናን እናተመነኹ፣ ብተወሳኺ እውን ካብዛ ናይ ለብዘበን ቀዛፊት ሕማም የድሕንኩም የድሕነና ረብል ዓለሚን ይብል። እምበኣር ኣሕዋት፣ ከም ዝሓሰብካዮ ኣይኮነን ከም ዘጋጠመካ እዩ ዝበሃል ሲ ለካ ሓቂ እዩ። እንሆ ኣብ ግብሪ ንሪኦ። ዝመሰለና ኣብ 2020 ክፍለ ዘመነ ግርም ዝኾነ ተቐይሮታት ዘሐጉስ ኸይራት ዘለዎ ዓመት ትኾነልና በልና እምበር፣ ብዓይንኻ ዘይረአ ብኢድካ ዘይድህሰስ ኮሮና ቫይረስ ዝተባህለ መጺኡ ብኣልማማ ንህዝቢ ዓለም ከሳቕይን ክቐዝፍን የጋጥም ኢሉ ዝሓስብ ዝነበረ ሰብ ዘሎ ኣይመስለንን ብትዕዝብተይ። እንተኾነ ግን መጋብርና ግዲ ከፊኡ ኮይኑስ፣ ረቢ ኸዓ ወሪዱ ዘይኮነ ዝቐጽዓካስ፣ ቀጻዓይ እንድዩ ዝልእከልካ። እንሆ ብቻይና ዝጀመረ ናብ ሙሉእ ዓለም ተላቢዱ ንሪኦ ኣሎና። ይኽደነና ጥራይ እዩ ኸዓ ዝብል። ብዝኾነ እቲ ኩሉ ዝወሃበና ዘሎ ምኽርታት ብሰብ ሞያ ጥዕና ኣብ ግብሪ እናውዓልና፣ ምስ ሙሉእ ጥንቃቐ፣ ብዘይ ምስንባድ፣ ብዘይ ፍርሂ፣ ምስ ምትሕግጋዝ እንተፈጺምናዮ፣ ዘይሓልፍ ሽግር የልቦን፣ ኩሉ ክሓልፍ እዩ፣ ከምቲ ናይ ቅድሚ ሕጂ ዝሓለፈ በብዓይነቱ ሕማማት። እቲ ቀንዲ ሸኸም ኮይኑና ዘሎ ቫይረስ ኮቪድ 19፣ ብሕልፊ ንህዝቢ ኤርትራ፣ እዚ ቫይረስ ኣብ ዓድና ንብዙሕ ዝበለ ግዜያታት ዘዕገርግር ዘሎ ጥራይ እዩ። ሕጂ ኸዓ እንሆ ኣመኻንዮም ብኮሮና ቫይረስ ሓገዝትን ሓይለይትን ህዝቢ ክመስሉ፣ ከም ኣመሎም ገንዘብ ኣዋጽኡ እናበሉ ኣብ ኣሜሪካ ይኹን ጀርመን፣ ከምኡ እውን ኣብ ዝተፈላለየ ክፍለ ዓለማትና ከበሮ ክሃርሙ ጀሚሮም ከም ዘለዉ ንሪኦም ኣሎና። ወዲ ድሙ ከም ቀደሙ፣ እረ እንታይ እዩ ዝግበሮ? ኣንታ እዛ ሃገር እምበር ኣብዚ ጽንኩር ግዜያት ጓሓፍ ተደፊእዋ። እቲ ምሕጋዝ እኳ ሕማቕ ኣይምነበረን፣ ነገር ግን እቲ ሓገዝ ንመን እዩ እቲ ሕቶ? ነዚ መስኪን ህዝቢ ዶስ ወይስ ንምህጠር ጁባታት መራሕቲ ህግደፍ? ንከም በዓል ፊሻ፣ ቻርሊ፣ ማንኪ፣ ዑስማን፣ ፊሊጶስ፣ ኣልኣሚን፣ ወልደንኪኤል፣ ከምኡ እውን ንመራሒኦምን ገራፊኦምን ኢሳያስ። ህዝበይ፣ ዓቕምታት እንተ ደኣ ኣልዩ፣ ንስድራኹምን ጎረባብትኹምን እንተ ደኣ ሓጊዝኩም፣ ጽቡቕ ምጽጥቃኑ። እንተዘየሎ፣ ንኣዛብእ ምሕጋዝ ነውርን ኣጸያፍን ዘይሰብኣውን ምዃኑ እዩ ጥራይ ዝሕብር። እስከ ክንዕዘብ ንፈትን ኣሕዋት፣ ኣብዛ ጽንክርቲ ግዜያት ብጎረሮ ትወርድ ማይ ክቕርብ ዘይከኣለ ጉጅለ፣ ኣእዳውኩም ብሳምናን ማይን ተሓጸቡ እናበለ መናወራ ክህብ ሓልዮት ህዝቢ ከም ዘይብሉ ክርድኣኩም ዘይምኽኣሉ ከይገረመና ኣይተረፈን። ሽግር ህዝብናን ዓለምናን መታን ከብቅዕ፣ ኩላህና በብቲ እንኣምኖ እምነታት ንፈጣሪና ወይ ከኣ ረቢ ንዘክር እናበልኩ፣ እዛ እዋናዊት ርእይቶይ ይዛዝም። ብሩኽ ቅነ ምስ ምሉእ ጥዕና ንምሉእኩም ተኸታተልትን ሰማዕትን ራድዮ ኤረና። ካብ ወዲ ብርሃኑ፣ ሃገር ሽወደን። ሃሎ ሬድዮ ኤረና፣ ብመጀመርያ ርሑስ ቅንያት በዓል ፋስጋ፣ ከምኡ እውን ዳግማይ ትንሳኤ ንክርስትና እምነት ተኸተልቲ ዝኾንና፣ ከምኡ እውን ንምስልምና ኸዓ ጽቡቕ ናይ ሮመዳን ጾም ክኾነሎም እንዳተመነኹ፣ ኣስዕብ ኣቢለ ኣነ ክብሎ ደልየ ዘለኹ፣ ኣብዚ ዘለናዮ ግዜ መጀመርያ ነገር ህዝቢ ዓለም ተጫጨኒቑ ዘሎ ሕማም ኮሮና ቫይረስ ዝተባህለ፣ ኣብ ክንዲ ናብ ጸሎትን ናብ ምህልላን ዝኸይድ ሰብ ነንሓድሓዱ ክናቖትን ክናቖርን ክሰምዕ ከለኻ፣ እንታይ እቲ ዕላማ፣ እንታይ እቲ ሓሳብ ምፍላጥ ሰኣናዮ ነገር ኣሎ። ኮነልካ ድዩ ነቲ ህዝቢ ካልኡ ካይኣኽሎ፣ ካልእ ስደቱ፣ ካልእ ድኽነቱ፣ ካልእ ጥሜቱ፣ ካልእ ውርደቱ ካይኣኽሎስ፣ መሊሶም እልፊ ዝተጸለሉ ኣብ ፌስቡክ እንዳኣተው ህዝቢ ምስ ህዝቢ ዘናቑቱ፣ ካብ ኩሉ ብሄራት፣ ካብ ኩሉ ሃይማኖታት ዝመጹ፣ ናይ ብሓቂ ኣእምሮ ዝስሓቱ ሰብ ኣብ ዓለም ኣብቲ ምዕቡል ሃገር እንዳነበሩ ህዝቢ ብሰላም ከይነብር ብሰላም ዝኸልእዎ፣ ብሃይማኖት፣ ብዓዲ፣ ብኣውራጃ፣ እቲ ወጽዓ ኣብ ኤርትራ ንኹሉ እዩ ተወጺዑ። ኩሉ ህዝቢ ኤርትራ ኣይጠዓሞን። ኣስላሙ፣ ክስታኑ፣ ዓብኡ፣ ንእሽትኡ፣ መርዓት ኹን መርዓዊ፣ ሽማግለ ኹን ኣረጊት፣ መንእሰይ ይኹን ንኹሉ ኣይጠዓሞን። ካልኡ ሕማሙ፣ ካልእ ጸገሙ፣ ካልእ ስደቱን ውርደቱን ከይኣኽሎ ተመሊሱ ኸኣ ከምዚ ገይሮም ዘናቑቱ፣ ሃይማኖት ኣብ ልዕሊ ሃይማኖት፣ ህዝቢ ኣብ ልዕሊ ህዝቢ ከለዓዕሉ ዝደልዩ፣ ካብ ክርስትና፣ ካብ እስልምና በብተራ እንዳመጹ ንህዝቢ ዝበጣብጡ ዘለዉ፣ እዞም ሰባት እዚኣቶም ኩላህና ተኣኪብና ህዝቢ ናብ ፍርዲ ከነቕርቦም ኣለና። ጽባሕ ንግሆ ኣካሊ ነገር ካይበጽሐ ከሎ፣ ኩሉኻ ህዝቢ፣ ኩሉኻ ክርስትና ኹን ምስልምና ኹን፣ ነዚ ዓገብ ኢልና ነቶም ከምኡ ገይሮም ከናቑቱን ከጣፍኡን ዝደልዩ ዘለዉ ቀልጢፍና ነቒሕና፣ እቲ ሕብረተሰብ ዝተኸባበረን ተሓቢሩ ዝነብር፣ ሃሃይማኖቱ ኣለዎ፣ በባህሉ ኣለዎ፣ ብሓባር ዝነብር፣ ተፋቒሩ፣ ተሳንዩ፣ ብሓደ ዝሞተ፣ ብሓደ ዝተሰውአ፣ እቲ ወጽዓ ንኹሉ እዩ። ነቲ ሓደ፣ እቲ ሓደ ኣብ ልዕሊ እቲ ሓደ፣ እቲ ሓደ ጌላ፣ እቲ ሓደ ጎይታ ዝኾነሉ የለን። እቲ በደል ንኹሉ እዩ ተበደል በጺሕዎ ዘሎ። ኩሉ ተሰዲዱ ኣሎ፣ ኩሉ ተሸጊሩ ኣሎ። ሕጂ ግን ዝገደደ ኸኣ ናይ ብዕልግና ካብ ስነ ምግባር ወጻኢ ክብሪ ዘይብሎም፣ ንክብሪ ደቂ ሰባት ዝድውኑ፣ ንክብሪ ደቂ ኣንስትዮ ዝድውን ከምዚ ርኢና ኣይንፈልጥን። ነቲ ተፋቒሩ ዝነብር ህዝቢ፣ ነቲ ተኸባቢሩ ዝነብር ህዝቢ ሓዊ ከእትዉ፣ ሓዊ እተዎም ንበይኖም ከምዚ ዝገብሩ ሰባት ኣለዉና እሞ ነዚኦም ንንቅሓሎም፣ ብሕጊ ኸኣ ነቕርቦም። ካብቶም ዓመጽቲ ኩላቶም ነቲ ሃገር ሓንቲ በርክቶ ዘይፈልጡ፣ ህዝቢ ምስ ህዝቢ፣ ሃገር ምስ ሃገር ከናቑቱ ለይትን ቀትርን ድቃስ ስኢኖም ዝሓድሩ ኣለዉ እሞ ህዝቢ ክነቅሕ ኣለዎ። እዚ ድምፂ ራድዮ ኤረና እዩ። ዮናታን ሃብተ፣ ክንድውል እኳ ኣይንደልን ኢና፣ ገዲፍናዮ እንዲና፣ ምስ መደባትና ሓንሳእ ሓንሳእ ትግድዱና ኣለኹም ክንድውል። መዓልቲ ኢለ ከም ገለ ክብል ኣትየ ሰምዓካ ነይረሲ፣ ኣያይ ከዓ ተመሊሱ ገለ፣ እቲ ኣንበሳ ናቕፋ ተመሊሱ ገለ ገለ ትብል ነርካ እንዳሰሓቕካ ማለት እዩ። ንሕና ግን ገሪሙና ናይ ብሓቂ። ኣናብሳ ናቕፋ ኩሎም ተቐቲሎም እዮም። ኣክቹዋሊ ቀቲልዎም ንሱ። ኣንበሳ ናቕፋ ኮይኑ፣ ነቶም ኣናብስ ናቕፋ እዩ ዝቐትሎም ነይሩ። ወይ ከዓ ኣሲርዎም እዩ፣ ድሕሪ ናጽነት ኣጥፊእዎም እዩ። ኢሳያስ፣ ኢትዮጵያዊ መንነት ዘለዎ፣ ናይ ኢትዮጵያ ረብሓ ዝሰርሕ ዘሎ፣ ሰላይ ናይ ኢትዮጵያ እዩ ክትፈልጥ ማለት እዩ። መንነት ናይ ኢሳያስ ትፈልጦ ተደሊኻ ማለት እዩ። ልዕሊ ኢሳያስ ኢትዮጵያዊ የለን። ኢሳያስ ኣብ ናጽነት ኤርትራ ይኣምን እዩ። ኢሳያስ ብመደብ እዩ ንኤርትራ ን50 ዓመት ህዝቢ ዓቕማ፣ ፋይናንሻሊ፣ ፖለቲካሊ፣ ናይ ሰብ ዓቕማ ማንፓወር ኣቢሉ ኣጥፊኡ ማለት እዩ። እዛ ትሪኣ ዘለኻ ኤርትራ ስሚ ዘይብላ ጓህማም ኤርትራ ተፈጢራ ኣላ ማለት እዩ። ያ፣ ሕጂ ከዓኒ፣ ሓደ ህዝቢ ኢና ብለና ኣሎ ምስ ኢትዮጵያ ማለት እዩ። ምክንያቱ ስለ ዝተረድአ ህዝቢ ኤርትራ ዝተሰደደ፣ ዝተረአ ኤርትራ ሓይሊ ባሕሪ ዘይብላ፣ ሰራዊት ዘይብላ፣ ሓይሊ ኣየር ዘይብላ ሃገር ከም ዝገበራ ስለ ዘረጋገጸ፣ ኣነ ስርሐይ ሰሪሐ ዕላማይ ወዲአ እሞ ተቐበሉኒ፣ እዛ ሃገር ይብሎም ኣሎ። ያ፣ ውሕጅ እንዳሰሓቐ እዩ ዝወስደካ። እንዳሰሓቐካ ከዓኒ እዛ ኤርትራ ትበሃል ሃገር ትረኣ ኢኻ ማለት እዩ። ድሕሪ ቁሩብ ዓመታት ኤርትራ ትበሃል ሃገር ኣይክትህሉን እያ፣ ምክንያቱ ትስሕቁ ኣለኹም። ኣብ ክንዲ ሰብ ዝግብኦ ይግበር ትብሉ፣ ሓላፍነቱ ይሸከም ትብሉ፣ ትስሕቁ ኣለኹም። ኣንበሳ ናቕፋ ትብሉ ሓንሳብ፣ ገለ ትብሉ። ያ፣ ድሕሪ ሕጂ፣ ድሕሪ ቁሩብ ዓመታት ኤርትራ ትበሃል ሃገር ኣይትረኣን እያ። ያ፣ ሰራዊት ኢትዮጵያ ክኣቱ እዩ፣ ሓይሊ ባሕሪ ኢትዮጵያ ክኣቱ እዩ ናብ ኤርትራ ክትፈልጥ ማለት እዩ። ሰላም ኣዳለውቲ ሬድዮ ኤረናን ተኸታተልታን፣ ንጉሰ ገብረማርያም ካብ ካሊፎርንያ እየ። ቅድሚ ሰለስተ ሰሙን መልእኽቲ ናብ ክቡር ክብሮም ዳፍላ ብዝብል ኣርእስቲ ሰዲደ ነይረ። እቲ መልእኽቲ ድማ ከምዚ ዝስዕብ እዩ ነይሩ። ክቡር ክብሮም ዳፍላ ነቲ ብቐጻሊ ኣብ ሬድዮ ኤረና እንዳመጸ ዝህቦ ዘሎ ቲዮሬቲካል ማለት ስነ ሓሳብ ፖለቲካ ትንታነን ትምህርትን ዝምስገን እኳ እንተኾነ፣ ይኹን እምበር ከመይ ገይሩ ምስ እዚ ተበጊሱ ዘሎ ህዝባዊ ምልዕዓል ይኣክል ተወሃሂዱ ናብ ፕራክቲካል ተግባራዊ ፕሮግራም ተሰጋጊሩ ውጽኢታዊ ይኸውን ናብ ዝብል ጎስጓስን ኣስተምህሮ ኣተኩሮ እንተዝገብር ብዝብልን ካልእ ሃናጺ መእረምታን ግንዛቤን ዝተሓወሶ መልእኽቲ እዩ። መልእኽቲ ዓለም ለኻዊ ተበግሶ ባይቶታት ይኣክል። ንሕና ኤርትራውያን ጸባ ሓንቲ ላምን እቶት ሓንቲ ግራትን ኢና። ኣቦና ቀኛጅማች ሱናበራ መሓመድ ዳምና። ኣብዚ እዋን መላእ ዓለም ብተላባዒ ሕማም ኮቪድ-19 ተዋጢራትሉ ዘላ ፈታኒ ግዜ፣ ንሕና ኣብ ደገ እንቕመጥ ኤርትራውያን ብኹነታት ኣብ ውሽጥን ኣብ መዓስከር ስደተኛታትን ዝነብር ህዝብና ተሻቒልና ንርከብ። ዓለም ለኻዊ ተበግሶ ባይቶ ይኣክል ምስ መሻርኽቲ ብምስናይ ንሓገዝ ስደተኛታት ዝውዕል ሰፊሕ ናይ ገንዘብ ምውጻእ ተበግሶ ወሲዱ ከም ዘሎ ኩላትና እንፈልጦ እዩ። ድሮ እውን ፋልማይ ገጽ ሓገዝ ናይዚ ሓበራዊ ተበግሶ ኣብ ሱዳን ንዘለዉ ስደተኛታት በጺሑ ኣሎ። ኣብ ኢትዮጵያ ክልል ትግራይ ንዘለዉ መዓስከራት ኣብ ሓጺር ግዜ ክበጽሕ እውን ትጽቢት ይግበር። ይኣክል ምፍልላይ ኢሉ ብማዕበል ዝተበገሰ ህዝባዊ ምንቅስቓስ ይኣክል ንኹሉ ሽግራትና ብሓድነትን ብምክብባርን ክንፈትሖ ከም እንኽእል ኣጽኒዑ ይኣምን። ብዙሕነትን ከም ውጽኢቱ ኸኣ ዝተፈላለዩ ክብርታት ህዝቢ ኤርትራ ዓንዲ ማእኸል ምንቅስቓስና ኮይኖም ፍኖት ሓርነት ብሓድነት እታ እንኮን ኣማራጺ ዘይብላን መፍትሒ እያ። ኣብዚ ሰሙናት ኣብ ገጻት ፌስቡክ ዝጋዋሕ ዘሎ ሓልዮት ህዝብን ሃገርን ዘይብሎም ጽንፈኛታት ዘሳወርዎ ንኽብርታት ህዝብናን ሃይማኖታትናን ዘይውክል፣ ንኽብርታትን መሰላትን ኣዴታትናን ኣሓትናን ዘቃልል ዘይሓላፍነታዊ ተርእዮታት ኩልና ክንኩንኖ ይግባእ። ዝኾነ ሰብ ንዝብሎን ዝጽሕፎን ሓላፍነት ዝስከም ብውልቁ ስለ ዝኾነ፣ ጃምላዊ ሓላፍነት ከነሰክም ብሕግን ብሞራልን ግቡእ ከም ዘይኮነ እውን ክንግንዘብ ይግባእ። ህዝቢ ኤርትራ ብዙሕ በዳሂ መድረኻት ዘለዎ ናይ ታሪኽ ሕልኽላኻት ዘጋጠሞ ህዝቢ እኳ እንተኾነ፣ ኣብ ልዕሊ ኩሉ ዝሰርዓ ሓድነቱ ኣብ ሓደጋ ከየውድቕ ወትሩ ብንቕሓት ምስ ሓለዋ እዩ። ሓድነት ማለት ምክብባር ማለት እዩ። ክብርታት ኩለን ሃይማኖታትን እምነታትን ብሄራትና ብምሕላው ኣብ ትሕቲ ብሓባር ምንባር ዝብል ኪዳን ተሳኒኻ ምንባር ማለት እውን እዩ። በዚ ምኽንያት እዮም ሓድነት ኤርትራውያን ንምግላጽ ኣቦ ዜማ ሃገርና ኣቦና ኣቶ ኣብርሃም ሰጊድ፣ ኣስላማይ ክስታናይ ወዲ ቆላ ደጋ፣ ንምኽሪ ጸላኢ ኣይትሃቦ ዋጋ ኢሎም ብምድራፍ ዘይርሳዕ ምኽሪ ገዲፎምልና ዝሓለፉ። ከምኡ እውን ኣቦና ቀኛጅማች መሓመድ ዳምና ኣብቲ ስርዓት ደርግ ኣብ መፋርቕ 80ታት ንኤርትራ ብቆላን ደጋን ወይ መታሕትን ከበሳን ኣመኽንዩ ብሃይማኖት ክፈላልን ንቓልሲ ህዝቢ ኤርትራ ክዕኑን ኢሉ ላዕልን ታሕትን ዝብለሉ ዝነበረ እዋን፣ ንሕና ኤርትራውያን ጸባ ሓንቲ ላምን እቶት ሓንቲ ግራትን ኢና ዝብል ሓቀኛ መግለጺ ኤርትራውነት ዝኾነ ረዚን ቃል ዝተዛረቡ። ብሃይማኖት ምፍልላይን ምጉርፋጥን ኣብ ህዝቢ ኤርትራ ቦታ ይኹን ዕድል ረኺቡ ከም ዘይፈልጥ ምዃኑ ታሪኽና ዝምስክሮ ኩላትና እንፈልጦ ሓቂ እዩ። ነቲ ብድፍኢት ባዕዳውያን ገዛእቲ ዝቕልቀል ዝነበረ ሰረት ዘይነበሮ ንኣሽቱ ምፍልላይ እውን እንተኾነ፣ ኣቦታት ኣርባዕታት ይኹኑ ኣብ ዝተፈላለየ መድረኻት ዝነበሩ ኤርትራውያን ኣቦታት ዘየዳግም መፍትሒ ይረኽብሉን ሓድነቶም ኣደልዲሎም ይጓዓዙን ምንባሮም እንዝክሮን እንኾርዓሉን ታሪኽና እዩ። እምበኣርከስ ኣብዚ ሓደ ጠላም ውልቀ ሰብ ንህዝብና ኣብሪሱ ንመሬትናን ባሕርናን ናብቶም ንጥፍኣትና ዝሓልሙ ጸላእትና ክሸይጥ ላዕልን ታሕትን ዝብለሉ ዘሎ ናይ ሞትን ህይወትን መድረኽ፣ ኣብዚ ከም ህዝብን ከም ሃገርን ክንህሉ ዲና ኣይክንህሉን ዘይፍለጠሉ ፈታኒ እዋን፣ ከም ህዝቢ ኣብ ክንዲ ሓድነትና ኣደልዲልና ምእንቲ ህላወናን ህላወ ህዝብናን እንቃለስ፣ ኣብ ሃይማኖታዊ ፍልልይ ኣቲና ክንቆራቆስ ክንፍትን ናይ ብሓቂ ዘሕንኽ ተግባር እዩ። እዚ ድሑርን ጸቢብን ፈላላይ ተግባራት ኣብቲ ሓርነት ህዝበይ ከረጋግጽ፣ ኤርትራ ዳግማይ ኣብ መግዛእቲ ከይትኣቱ ዋጋ ክኸፍል እየ ኢሉ ዝተላዕለ ዋሕስ ህዝቡ ዝኾነ ተቓላሳይ ክረአ ፍጹም ኣይግባእን። እዚ ኣዝዩ ዘሕንኽ ክስተት ብዘይካ ደረቱ ዝሓለፈ ድንቁርናን ድሕረትን ዝብል ካልእ መግለጺ ክትበሉ ዘይትኽእል ሕሱር ተግባር እዩ። ክቡራት ኤርትራውያን ኣሓትን ኣሕዋትን፣ ሎሚ ሃገርና ኤርትራን እቲ ውጹዕ ህዝብናን ዘለዎ ኩነታት ተረዲና፣ ጸገም ህዝብናን ሃገርናን ንምፍታሕ ሃገራዊ ግቡእና ክነበርክት እንሕተተሉ እዋን እዩ። ካብዚ ወጻኢ ግን እንተስ ብዕላማ ወይ ካብ ድንቁርና ውልቀ ሰባት ኣብ ዘበገስዎ ጸበብትን ዘይምኽንያታውያንን ጉዳያት ኣቲና ብሃይማኖትን ብወገንን ኣብ ክንዲ ንፈላለ ብምክብባር ሕውነትናን ሓድነትናን ዓቂብና ተቓሊስና ንህዝብናን ሃገርናን ካብ ጥፍኣት ከነድሕን እዋናዊ ሓላፍነትና እዩ። ታሪኽ ናይቲ ዓድን ዓውድን ሃይማኖትን ቀቢላን ከይመረጸ ምእንቲ ልኡላውነትን ሃገራዊ መንነትን ንዓመታት ከቢድ ዋጋ ከፊሉ ዝተቓለሰ ሓፋሽ ኤርትራዊ ክንዝክር ይግባእ። ነቲ ኣብ ምንጋጋ ጨካን ስርዓት ኣትዩ ብባርነት ዝሳቐ ዘሎ ህዝብና፣ ደለይቲ ፍትሒ ደቅና ሎምዶ ጽባሕ የርህውልና ኢሉ እንዳተጸበየ ከሎ፣ ብድሑር ፈላላይ ኣተሓሳስባ ተስፍኡ ክነጸልምቶ ግቡእ ኣይኮነን ጥራይ ዘይኮነስ፣ ኣብዚ ምዕቡል እዋን ካባና ካብ ደቁ ከምዚ ክፍጸም ዝጽበዮ ተርእዮ እውን ኣይኮነን። ስለዚ ከምቲ ኣቦና ሸኽ ኢብራሂም ሱልጣን ወልድ ዓጄ ሓተ ኩኑ ኢሎም ቃል ዘእተውና ሓደ ንኹን። በዛ ኣጋጣሚ እምበኣር ኩሉ እቲ ኣብ ዘመተ ምፍልላይ ኢዱ ዘእተወ ዜጋ ኢዱ ክስሕብን ብሕልንኡ ክናሳሕን ዓለም ለኻዊ ተበግሶ ባይቶታት ይኣክል ኣትሪሩ ይጽውዕ። ሕጂ እውን ሓድነትና ዋሕስ ህላዌ ሃገርናን ቀጻልነትናን እዩ። ንሓርነት ብሓድነት። ዓለም ለኻዊ ተበግሶ ባይቶታት ይኣክል። ባይቶ ዓባይ ብሪጣንያ፣ ባይቶ ይኣክል ስዊዘርላንድ፣ ምንቅስቓስ ይኣክል ኤርትራውያን ኣብ ዴንማርክ፣ ባይቶ ይኣክል ሕቡራት መንግስታት ኣሜሪካ፣ ጽላል ካናዳ፣ ባይቶ ይኣክል ሽወደን፣ ባይቶ ይኣክል ፈረንሳ፣ ሚያዝያ 24 2020። እዚ ድምፂ ራድዮ ኤረና እዩ። بسم الله الرحمن الرحيم. رسالة المبادرة العالمية لحركة كفاية. نحن الإريتريين من لبن نفس البقرة ومن حصاد نفس المزرعة. في هذه الأوقات العصيبة جميع دول العالم تكافح من أجل احتواء فيروس كورونا كوفيد-19، ونحن أبناء الشعب الإريتري الذين يقيمون خارج أرض الوطن ينتابهم قلق شديد لأوضاع أهلنا في الداخل وفي معسكرات اللجوء المنتشرة في دول الجوار. وهنا نشير إلى المبادرات التي قامت بها حركة كفاية العالمية بجميع فروعها في جميع أنحاء العالم، وبالتعاون مع بعض الشركاء بحملة واسعة النطاق لجمع تبرعات نقدية لصالح دعم أهلنا في المعسكرات. وبهذه المناسبة نود أن نشير بأن الدفعة الأولى من المساعدات قد وصلت فعليا إلى أهالينا الذين يقطنون في معسكرات اللاجئين في السودان، والوجهة الثانية سوف تكون معسكرات اللاجئين في محافظة تيغراي بأثيوبيا في القريب العاجل. تكونت حركة كفاية عندما قامت الجماهير الإريترية وصدحت بأعلى صوت: كفاية تفرقة. الحركة تؤمن وتؤكد بقوة على أن بإمكاننا تجاوز الصعاب التي أمامنا، وكذلك علينا أن نعمل من أجل تعزيز وحدتنا، وأن نكون شعبا يحترم خصوصية بعضنا البعض. وبطبيعة نسيجنا الاجتماعي المتنوع والمتعدد، والقيم والعادات والتقاليد المختلفة والجميلة لشعبنا الأريتري سوف تظل العمود الفقري لحراكنا الشعبي، وسوف يظل الحفاظ على وحدة وتماسك شعبنا الأبي الخيار والسبيل الأوحد للوصول إلى هدفنا النبيل، وهو حرية الإنسان الأريتري وكرامته. وخلال الأسابيع والأيام القليلة الماضية، تابعنا عبر التواصل الاجتماعي مظاهر تفتقر إلى جماليات سلوك وأخلاق وتقاليد الإنسان الإريتري، التي كانت دائما حريصة على وحدة الوطن وتماسك الشعب. وما شاهدناه عبر التواصل الاجتماعي يدعو إلى الامتعاض والألم، وكذلك لا تمثل قيم شعبنا الطيب وتعاليم أديانه السمحة. وفي الأيام الماضية لقد شاهدنا مظاهر تهجم على إخواتنا وأمهاتنا بألفاظ نبيئة لا تصدر إلا من شخص غير مسؤول. لذلك يجب على الجميع إدانة ذلك السلوك المشين والمعيب بأشد العبارات. وبما أن كل شخص يتحمل المسؤولية كاملة عن كل ما يصدر عنه من قول أو فعل، فعليه نذكر الجميع بأنه لا يجوز تحميل الجميع وزر الشواذ من أفراد المجتمع. كما نعلم أن الشعب الأريتري مر بمراحل تاريخية صعبة، وعلى الرغم من ذلك عمل جاهدا على لحمة الوحدة الوطنية ودفع الغالي والنفيس من أجل تعزيزها. الوحدة تعني احترام خصوصيات الآخر وقيمه، وكذلك احترام تقاليد وديانات الشركاء في الوطن الواحد من أجل التعايش السلمي فيما بيننا. ومن أجل ذلك تغنى الأستاذ الكبير برهاني سجيد للوحدة الوطنية وقال: أيها المسلم والمسيحي وابن المنخفضات والمرتفعات، لا تعير اهتماما ومكابرة المستعمر. وكذلك شدد جزاماتش سونافارا محمد دمنا على هوية الإنسان الإريتري ومركزية وحدتنا الوطنية خلال النضال الوطني في فترة الثمانينات، عندما قال: نحن الإريتريين من لبن نفس البقرة ومن حصاد نفس المزرعة. كما هو معلوم للجميع أيضا، التاريخ الإريتري يشهد بأنه لم يكن هناك مجالا يذكر للنعرات والتوترات الطائفية والإثنية بين أبناء الشعب الإريتري، وهذا تاريخ يدعو للفخر، علما بأنه حتى تلك المحاولات التي كانت من قبل المستعمر لإشعال نعرات من أجل إضعاف مركزية وحدتنا الوطنية خلال النضال الوطني في فترة الثمانينات، وبالرغم من ذلك كلها باءت بالفشل بفضل يقظة العقلاء من أبناء المجتمع الأريتري، لا سيما الآباء المناضلين في حقبة الأربعينيات من القرن الماضي. وفي ظل هذه الظروف الحرجة التي تسعى فيها جاهدة العصابة الحاكمة في أسمرة تجريد المواطن من أبسط مقومات الحياة، وتعمل أيضا على بيع أرضنا والبحر إلى أعدائنا الذين دائما ما حلموا وعملوا على إبادتنا من الوجود، في الوقت الذي أضحى فيه وجودنا كشعب ووطن يواجه خطرا حقيقيا، وأنه لمن المحزن أن نلهي أنفسنا بسفاسف الأمور وتأجيج الخلافات الدينية والإثنية، بدلا من تعزيز وحدتنا الوطنية والكفاح معا من أجل تحقيق حرية وكرامة الإنسان الإريتري التي سلبت. وبالرغم من الوضع الصعب الذي يمر به الوطن، من استعمار محلي للمواطن ومقدراته من قبل العصابة الحاكمة في أسمرة، نشاهد مهاترات وتصرفات غير مسؤولة تنم عن قصر نظر معيب لا يمكن أن يصدر من أناس عليهم واجب النضال لمساعدة شعبهم من أجل إخراجهم من براثين نظام ظالم يحكم البلد. إنه لمن المؤسف حقا أن نشاهد في مثل هذه الظرف الحرج غباء فاحشا وفقدانا للإحساس بالمسؤولية في الوقت الذي تنهب وتسلب فيه مكتسبات الوطن من قبل الهجدف. أيها الإخوة والأخوات الإريتريين أينما كنتم، ليس خفيا على أحد منا الظروف الاستثنائية التي يمر بها شعبنا في الداخل وفي معسكرات اللجوء، ولذلك نتمنى من الجميع عدم الانجرار والانجراف وراء مواضيع انصرافية، وراء أناس يعملون ليل نهار على نشر الكراهية والبغضاء بين أبناء الوطن الواحد، بل وجب علينا أن نعمل ونسهر في سبيل تعزيز وحدتنا والعمل على حماية إريتريا من الزوال. أيها الشعب الإريتري، أذكركم أن لا تنسى أن هذه الأرض قد رويت بدماء طاهرة لم تفرق بين أبناء مرتفعات الوطن أو منخفضاته. يجب أن لا ننسى أنه هناك شعب في الوطن لا حول له ولا قوة، يعيش بين فك نظام باطش، شعب يحدوه الأمل إلى غد أفضل. لذلك عار علينا أن نخذل ذاك الشعب المثابر بمثل هذه أفكار متخلفة. وأخيرا وليس آخرا، نتمنى أن نتحد ونتكاتف ونكون يدا واحدة، كما أوصانا الزعيم الوطني الكبير إبراهيم سلطان عندما قال: أبناء وطني كونوا يدا واحدة. نرجو كل الرجاء من الذين يؤججون نار الفتنة أن يكفوا وأن يحكموا عقولهم ويعوا خطورة وعواقب أفعالهم. ونحن الإريتريين نعي تماما أن وحدتنا هي صمام الأمان الوحيد الذي يضمن لنا استمرارية البقاء والعيش كشعب واحد في وطن يسع الجميع. هذا البيان صادر عن مجلس كفاية الولايات المتحدة الأمريكية، مظلة كفاية كندا، مجلس كفاية بريطانيا، حركة كفاية للإريتريين بالدنمارك، مظلة كفاية بفرنسا، مظلة كفاية بالسويد، مجلس كفاية بسويسرا. نصرنا في وحدتنا. ሬድዮ ኤረና፣ ናጻ ድምጺ ኤርትራውያን።